ክቡር ለዘላለም የምትኖር አምላካችን እግዚአብሔር ክቡር ክቡር ኃያል ክቡር ለዘላለም የምትኖር አምላካችን ለዘላለም የምትኖር አምላካችን እግዚአብሔር ክቡር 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 ኃያል ክቡር ለዘላለም የምትኖር አምላካችን እግዚአብሔር ክቡር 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 ኃያል ክቡር ለዘላለም የምትኖር አምላካችን እግዚአብሔር ክቡር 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 ኃያል ክቡር ለዘላለም የምትኖር አምላካችን እግዚአብሔር ክቡር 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 ኃያል ክቡር ለዘላለም የምትኖር አምላካችን እግዚአብሔር ክቡር ኃያል ክቡር ለዘላለም የምትኖር አምላካችን እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር ዘላለማዊ እግዚአብሔር እግዚአብሔር ዘላለማዊ እግዚአብሔር ዘላለማዊ አይደክም አይሕለል አይደክም አይሕለል አይደክም አይሕለል አይደክም አይሕለል አይደክም አይሕለል
عيدك ما يحلل عيدك ما يحلل عيدك ما يحلل زيدك زي حلل زيدك زي حلل زملخو أملخي زيدك زي حلل زملخ زملخو أملخي زيدك زي حلل اسقع التايد مغيد مغعللت عللت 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 تركم زي نبرو نهاوري مقادي فتات اسكايو ماليسكا بفري هيوة البرهان لها ودنا حاجي حدش فترة كوينانة ناتكا تريدي تركم زي نبرو نهاوري مقادي فتات اسكايو ماليسكا بفري هيوة البرهان لها ودنا حاجي حدش فترة كوينانة ناتكا تريدي مجمرتا نايوتي مفتنتا نايوتي مجمرتا نايوتي مفتنتا نسوها يسوس بينها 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 كله ماليس كايو زترف يلل عمش كلتي كايو تسفانا يمنتي عقد ما يزريو ركتين يا بيري مملاس كايز سبيو زترف حدوتات كله ماليس كايو زترف يلل عمش كلتي كايو تسفانا
ናተይ አምላኽ ይባረክ ስምካ አለሁ ለሁ አለሁ ለሁ ስብሃን ካለኻ ይባረክ ስምካ አለሁ ለሁ አለሁ ለሁ ሰለኻ አለሁ ስምካ እንዳዕበኹ አለኻ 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 ስብሃን ካለኻ ይባረክ አለሁ ለሁ አለሁ ለሁ ሰለኻ አለሁ ስምካ እንዳዕበኹ ኣብ ዘመነይ እወብ ዘመነይ ኣብ ዘመነይ እወብ ዘመን ስራሕካ ርኤ ኣነ ብዓይነይ ስራሕካ ርኤ ኣነ ብዓይነይ ስርሑ ርኤ ኣነ ብዓይነይ ስርሑ ኣብ ዘመነይ ኣብ ዘመነይ እወብ ዘመነይ ኣብ ዘመነይ እወብ ዘመነይ ስራሕካ ርኤ ኣነ ብዓይነይ ስራሕካ ርኤ ኣነ ብዓይነይ ስርሑ ርኤ ኣነ ብዓይነይ ስርሑ ርኤ ኣነ እስከ ተኣምራቱ ብሰብ ሰሚዐ ጥራ ይደነቕ ነይረ ክንደይ ጊዜ እሞ ናይ ሰብ ከውሬ ናተይ ክገብር ዝጠዓም ክንደይ ጊዜ እሞ ናይ ሰብ ከውሬ ናትና ክነግር ዝጠዓም ክወደኒ ዝጠዓም ክወደኒ ዝጠዓም ክወደኒ ዝሰማዕ ክወደኒ ዝሰማዕ ክወደኒ ዝሰማዕ ክወደኒ ዝሰማዕ እስከ ተኣምራቱ ብሰብ ሰሚዐ ጥራ ይድነቕ ነይረ ክንደይ ጊዜ እሞ ናይ ሰብ ከውሬ ናተይ ክነግር ዝጠዓምኩ ክንደይ ጊዜ እሞ ናይ ሰብ ከውሬ ናተይ እስከ ብሓሰብ ዝጠዓምክዎ ዝሰማዕክዎ ዝጠዓምክዎ ዝሰማዕክዎ ዝሰማዕኩ ኣለበሉ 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 ኢየሱስ አለ ኣለበሉ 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 የለም ብዝብሉ ኣይንጠራጠር ኣምላኽ ያዕቆብ ይስሐቅ አሎ ተለወጠን ኣለበሉ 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 የለም ብዝብሉ ኣይንጠራጠር ኣምላኽ ናተይ አሎ ተለወጠን ኣለበሉ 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 የለም ብዝብሉ ኣይንጠራጠር አምላኽ ጳውሎስ ይስሐቅ አሎ ተለወጠን ኣለበሉ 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 ኣለኻ ዝፋን ካለኻ ዘምሩ ይባረኽ ስምካ
አለሁ ለሁ ሳለኻለሁ ስምካ እንዳዕበ አለኻ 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 ዙፋንካ አለኻ ይባረክ ስምካ አለሁ ለሁ አለሁ ለሁ ሳለኻለሁ ስምካ እንዳዕበኹ أحواتي እግዚአብሔር አለው ሃሌሉያ አምላክ አለው ሃሌሉያ ሃሌሉያ የለን ንዙብልና ኸነርእዮም ኢና ሃሌሉያ አምላክ ምሳኺ ምሳይ ምሳኹም አለው ሃሌሉያ ኣብዚ ቦታ አለው ሃሌሉያ መንፈሱ አለው ሃሌሉያ ናይ ጥንቲ አምላኽ ኢኻ ካብ መጀመርታ ቀዳማይ ዳሕራይ አልፋን ኦሜጋ ንጉስ ነገስታት ናይ ይሁዳ አንበሳ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ኢየሱስ ኢኻ ኢየሱስ ናቴ አምላክ አምላክ ሓቂ ጎይታ ነገስታት ንጉስ አምላኻ ማልኽቲ አምላኻ ማልኽቲ ናተይ አምላክ አምላክ ሓቂ ጎይታ ነገስታት ንጉስ አምላኻ ማልኽቲ አምላኻ ማልኽቲ አምላኻ ማልኽቲ አምላኻ ማልኽቲ ነገራት ሓሊፈ ዝኸደሉ ነፀላ እጥሒሰ ዝኸደሉ ንቐጥርታት ሰጊረ ዝኸደሉ ነፀላ እጥሒሰ ዝኸደሉ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ ነገራት ሓሊፈ ዝኸደሉ ንፀላ እጥሒሰ ዝኸደሉ ንቐፅርታት ሰጊረ ዝኸደሉ ንፀላ እጥሒሰ ዝኸደሉ መንፈሱ እንድዩ ኣብ ውሽጠይ ኮይኑ ዘዘምረኒ ሓይለይ ሓዲሱ ቅብኣቱ እንድዩ ኣብ ውሽጠይ ኮይኑ ዘዘምረኒ መመሊሱ ከመይ ልኽእሎ ኣብዛ ምድሪ እዚኣ ከመይ ንኽበል ብዘይበኣኻ ከመይ ልኽእሎ ኣብዛ ምድሪ እዚኣ ኣነስ ኣይክእልን ኣነስ ኣይክእልን ንኻሊእ እኳ ንስኻ ኢኻ ትፈልጦ እንዲኻ ትርድዓለይ ሓሳበይ ብኻልእ ከምዘይዓግብ ብዘይ መንፈስካ ኩልጊዜ ጽምኣተይ የሱሰይ ኢኻ ካብ ዝፈልጠካ ካብ ንስነተይ ንስኻ እንዲኻ ንዓይ ጽምኣተይ
عندلي نعخال بيهرتو لمنفسك نزل عالم مرجايخا كابز فلتكا كام نسنتي نسخان ديخا نعيت ماتي أنا زدلي نعخال بيهرتو نمنفس كان زل عالم مرجايخا تنكاغنيو جمرو يوتي بانتامرو يفكرهن بزار عالشلم يفكرهن بزار ጸጋነው ታሪክ ለውጦ ከሞት አስመልጦ ጌታ ሆይ ተመስገን ኢየሱስ ክርስቶስ ጎይታ ያሜን አምላክና ሰናይ እግዚአብሔር አምላክ ማእኸልና ያሜን እግዚአብሔር አምላክ ማእኸልና ትኽብር አምላክ ማእኸልና ያሜን ንጉስ ነገስታት እግዚአብሔር ማእኸልና ትልዑል እግዚአብሔር ማእኸልና حنسا أبزلهم معينهم عمته هللويا من يسمى بأملاك كنقربينا حنسا أنا أملاك كنبارخوينا هللويا سمكاي بارخ እግዚአብሔር ليتروفانا ماسيكا تابراداي بروخي خان السخام ماخلنا قدوسي خان السخام ماخلنا برتوعي خان السخام ماخلنا نمن انتي يدليو تفلط خان ماخلنا حيالي خان السخام ماخلنا لبغ تلوت عقم لك كان ماخلنا حساب سبك تلوت عقم لك كان ماخلنا سماي عندي عقاق تورد عقم لك كان ماخلنا كتتصانن عقم لك كان ماخلنا هللويا حنسا ايمان ايدكم عفا بلو مساي هللويا من فس املاك ماخلنا يزلو هللويا يس أموني خان سخاك زيابير الله هاب زبوتا هاليلويا لينا ما سوبرا دينا ماندا أمنكا أنسي أمنكا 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 أموني غاس غاسي أموني غا أموني غا أموني غامنكا أمنكا أمنكا لو ساتايا أو أموني غا أموني غاس غازي أموني غا أموني غا أموني غا حنسا أمنك يبلوه أمنك أنسي أمنك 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 أموني غا أموني غا سغاسي أموني غا أموني غا أموني غا أمنك أنسي أمنك أمنك أمنك
እሙኒኻ ስኻሴ እሙኒኻ ሓንሳ ኣምነካ ያበሎ ሓንሳ ኣምነካዬ ይኣምነካ ይኣምነካ ይኣምነክ እሙኒኻ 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 ኣምነካዬ ይኣምነካ ይኣምነ ላላባዳባዳባዳባዳስ እሙኒኻ እሙኒኻ ስኻሲ እሙኒኻ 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 ኣምነካዬ ኣምነካዬ ስኻሲ ይኣምነካ ይኣምነካ ይኣምነ እሙኒኻ እሙኒኻ ስኻሲ እሙኒኻ ላባዳባዳባዳስ እስከ ኣምነካዬ ኣምነካዬ ይኣምነካ ይኣምነካ እሙኒኻ እሙኒኻ ስኻሲ እሙኒኻ እሙኒኻ ሃሉ እምበር ንስኻ ምሳይ ምሳይ ጽኑዕ ብኣኻ ልበይ ታማሚነ ዝወፅእ ርግጽዩ ዓወተይ ሃሉ እምበር ንስኻ ምሳይ ምሳይ ጽኑዕ ብኣኻ ታማሚነ ዝወፅእ ወላባዳባዳስ ሃሉ እምበር ንስኻ ተኣማሚነ ዝወፅእ ኣብ ምድረ በዳ ናይ ህይወተይ ኣብ ምድር ሁሉ ደሓንዩ ዝሞተ ነገረይ ሕይወት ዘርእዩ ተለኻ ምሳይ ሁሉ ደሓንዩ ዝሞተ ነገረይ ትንፋስ ይሰኩዑ ሃሉ እምበር ንስኻ ምሳይ ምሳይ ጽኑዕ ብኣኻ ልበይ ታማሚነየ ዝወፅእ ርግጽ ይዓወት ሃሉ እምበር ንስኻ ምሳይ ምሳይ ጽኑዕ ብኣኻ ልበይ ታማሚነየ ዝወፅእ ርግጽ ይዓወት ኣብ ምድረ በዳ ነብሰይ ትልምልም ምህላውካዩ ናይ ሕይወተይ ትርጉም ኣብ ምድረ በዳ ነብሰይ ትልምልም ምህላውካዩ ናይ ሕይወተይ ትርጉም ተለኻ ምሳይ ኩሉ ደሓንዩ ዝሞተ ነገረይ ትንፋስ ይሰኩዑ ተለኻ ምሳይ ኩሉ ደሓንዩ ዝሞተ ነገረይ ሕይወት ይሰኩዑ ማንም ከዘየለ ኣብ ዙርያ ኣብጥኻ ምህላዊ ናትካ ክንዲ ኩሉ ዩንዐ ማንም ተዘየለ ማነጸገመይ ምህላዊ ናትካ ክንዲ ኩሉ ዩንዐ ጽቡቕን ምግባር ዘይትስልኪ ሰናይን ምግባር ዘይትድቂ ጽቡቕን
ዘይትዱንጊ ሰናይን ምግባር ዘይት ሰናይ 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 ይኻንዓይ ሰናይ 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 ይኻንዓይ ነቶም ዝደልዩኻ ሰናይ ንዝጽበዩኻ ሰናይ ንዝእመኑኻ ሰናይ ንዝጽውዑኻ ሰናይ ነቶም ዝደልዩኻ ሰናይ ንዝጽውዑኻ ሰናይ ንዝእመኑኻ ሰናይ ነቶም ዝጽውዑኻ ኢየሱስ ክርስቶስ ጐይታ እዩ ኣምላኽ ኣብ ማእኸልና ኣሜን የማን አይድኩም ሓፍ ኣቦሎ ሓንሳ ሎማዓንቲ ሕቶ ዝምልስ መንፈስ ኣብዚ ቦታ ኣሎ ኣሜን ጭንቀት ዘረስዕ መንፈስ ኣብዚ ቦታ ኣሎ ሓይሊ ዘለዎ መንፈስ ኣብዚ ቦታ ኣሎ ንኣምላኽ ዘኽብር መንፈስ ኣብ ማእኸልና እዩ ሎሚ ከምዛ ኣተኺዮ ኣይትወፅን ኢኺ ሎሚ ከምዛ ኣተኺ ኣይትወፅን ኢኻ ልቢ ሰባት ዝዝንን መንፈስ ኣብ ማእኸልና እዩ እቲ ዝኣመናዮ ኣምላኽ እሙን እዩ ኣሜን ዶ እስከ ኣምላኸይ እሙን ይበሎ እቲ ዝውከሎ ኣምላኸይ ይበሎ ታነ ዘምልኾ ይበሎ ታነ ዝጽበየ ይበሎ እሱ እሙን እዩ እስከ በሎ እስኪ ትጸዋዓኒ ይበሎ ንሱ እሙን ይበሎ ሎሚ እሙን ይበሎ ሕቶይ ክምልስ ሎሚ እሙን ይበሎ እስኪ እግዚአብሔር እሙን ይበሎ ክልተ ደቂቕ ብልሳን ጸልዩ ክልተ ደቂቕ ጥራይ ልሳንኩም ክፈቱ ሓንሳ ክልተ ደቂቕ ሊብራሶ ፓራዲና ማሃታካታያ ኤሌቨንደሊቪሃታ ካታባራዳ ሌታኩራ አንታ ሊቫ አንክረዴ ላቲካቶ ፓራሲ ካታያ ኤሌቪራ ሃታካያ ባሃ ሊራ አንጎስ አሊቫያ ኤሊቫራባውስ ካሊቫያ ባሃ ኤክራዶቫ ሊካታባያ ሽደደደደደደደደደ ሮስካታባያ ረባያ ሊብራሶ ፓራዳያ ላታካስ ሌና ማንዶስ ካሊፍራዳያ ስምካ ይባረክ እግዚአብሔር ሃሌሉያ ኢየሱስ ክርስቶስ ጌታዬ አምላኽ ማእኸልና ሰናይ አሜን ፍቅር አምላኽ ኮፍ በሉ ክብርና አምላኽ ይሁን ኢየሱስ ክርስቶስ ጌታዬ እግዚአብሔር እሙን አሜን አምላኽ ማእከልና ግብርታቱ ድማ ክገብር እስኪ ሎሚ ናይ ተኣምራት መዓልቲ ይበሉ ሎሚ እስከ በሉ ናይ ተኣምራት መዓልቲ ሎሚ ማዓንቲ በሉ ናይ ተኣምራት መዓልቲ ኢየሱስ ክርስቶስ ጌታ አሜን ክብርና አምላኽ ይሁን ኣብቲ ናይ ሎሚ ማዓንቲ ጌታ ዘዳለዎ ቃል ክነኣቱ ኢና ኢየሱስ ክርስቶስ ጌታ እዩ ዝሓለፈ ትዝክሩ እንድሕር ኮንኩም ምስ ኣምላኽ ኮንካ ምዕያይ ዝብል ተማሂርና ነርና ምስ ኣምላኽ ኮንካ ምስራሕ ዲቴይል ዝነበረ ትምህርቲ እዩ ብዛዕባ ምስ ኣምላኽ ምንባርን ብዛዕባ ምስ ኣምላኽ ምስራሕን ፈላልዩ ዘርኢ ትምህርቲ እዩ ጎይታ ጽቡቕ ትምህርቲ ምሂርና ክብርና ኣምላኽ ይኹን ስለዚ ብልግጽ ኣቲናዮ ዘለና ዓመተ ብዙሕ ፍረ ንዓና ብፍላይ ከም ማሕበር ማለት እዩ ግን ኣብቲ ፍረ ዘለዎ ቦታ ወይ ኣብቲ ፍረ ትጻበየሉ ቦታ ከዓ ብርቱዕ ስራሕ ኣሎ ምክንያቱ እንድሕር ሪኢኹም ኮንኩም ሓረስታይ ክልተ ስራሕ እዩ ዘለዎ ክዘርእ ከሎ ስራሕ ኣለዎ ክዓጽድ ከሎ ከዓ ስራሕ ኣለዎ ፍረ ክዘርእ ከሎ ብዙሕ ስራሕ ኣለዎ ንምድሪ ክኩስኩስ ኣለዎ ንምድሪ ክኩዕት ኣለዎ ክሓርስ ኣለዎ ብፍላይ እቶም ሓረስቶት ዝነበርና ማለት እዩ ቀፂሉ ግን ናይ ፍረ ግዜ ክመፅእ ከሎ ከዓ ኮፍ ኢሉ ይኮነን ዝፅበ ሞር ከዓ ሽዑ እንታይ ኣለዎ ስራሕ ኣለዎ እኽሊ ክሕሉ ኣለዎ እቲ ንኣዋርሕ ዝተፀበየ ፍረ ከይባላሾ ብጥንቃቐ ክሕዞ ኣለዎ ነቲ ፈሪ ዘሎ ፍረ ከዓ ኣብ ግቡእ ሰዓትን ኣብ ቦትኡ ክእትዎ ኣለዎ ስለዚ ክልተ ስራሕ እዩ ዘለዎ ዓመተ ፍረ ማለት ሞር ስራሕ ዝሓተካ ማለት እዩ ካብቲ ቅድሚ ሕጂ ትዘርኦ ዝነበርካ ክትዘርኦ ከለካ ትሰርሖ ዝነበርካ ዓፀፌታ ስራሕ ይሓተካ ምክንያቱ ፍረ ከይባላሾ ብጣዕሚ ብጥንቃቐ ስራሕካ ትሰርሕ ይግባእ ማለት እዩ ክብርን እግዚኣብሔር ይኹን ስለዚ ከምኡ ድብል ጽቡቕ ትምህርቲ ተማሂርና ኣምላኽና ሰናይ ሎሚ ድማ ካብኡ ተበጊስና እምነት በቲ እሙን ኣምላኽ ዝብል ክንርኢና ክብርን እግዚኣብሔር ይኹን እምነት በቲ እሙን ኣምላኽ ስለዚ እምነት ክበሃል ከሎ ኩላትና ንፈልጦ ኢና ኩላትና መውፅእ ኣፍና እዩ ምክንያቱ ዳርጋ መጽሓፍ ቅዱስ ብምልኡ ብእምነት ይመሊእ ዘሎ የኣምላኽ ሰባት ብእምነት እዮም ኣምላኽ ንባዕሉ ኣምላኽ እምነት እዩ መንፈስ ቅዱስ ባዕሉ መንፈስ እምነት እዩ ስለዚ እምነት ክንብል ከለና
دارجا خلاتنا بزعبة أمنة أخلاف لطولنا بزعبة أمون أملاخ جن ببيني سلزي لما عن تغنري أدلي دلخو أمونغو أمنتن أمونغو تأمون أملاخ سلزي أمين نازلنا أملاخ أمونناتو خنفلت أنا يقد يدلي نياتو توكل كازل لك أملاخ ويت توكل كازل لك أكل أمونناتو ndحرابها رجس أنت زي كوينو أمنتك خنتي أمنتك خنتي واين تلكمني أموننت أملاخ بأمنتي زقلت እግዚአብሔር ባዕሉኻ እሙንነቱ ክገልጽ ምስ ዘለ በእምነትካ ይዝግለጽ ስለዚህ ክልቲኡ ተተሓሓዘ ነገር እዩ እምነት ብሰብ ወገን ዝመጽእ እሙንነት ከዓ በአምላኽ ወገን ዝመጽእ ስለዚህ እዚኦም ክልቲኦም ክጋጠሙ ከለው እዮም ሪአክሽን ዘምጽኡ ስለዚህ ሰብ ካብ እምነት እንድሕር ጎዲሉ ኦልሬዲ ምስ እምነት ናይ እግዚአብሔር ኣይተራኸበን ዘሎ ማለት እዩ መጽሐፍ ቅዱስ ክዛረብ ከሎ ልዕሊ 100 ግዜ ንኣምላኽ ኣብ መጽሐፍ ቅዱስ እሙን ኢሉ ጽሒፉ ኣሎ እግዚአብሔር እሙን እዩ ጸዋዓኩም እሙን እዩ ኢየሱስ እሙን እዩ እንዳበለ ብዙሕ ግዜ ተዛሪቡሎ ስለዚህ ናብዚ እሙንቶ ናይ እግዚአብሔር በእምነት ጥራይኻ ክትኣቱ ትኽእል ምስ እሙንነት ናይ እግዚአብሔር በእምነት ጥራይኻ ትተናኸፍ ክብርን እግዚአብሔር ይኹን ኣምላኽ ከዓ ናይ መወዳእታ በእምነት ይዕብዩ ብዛዕባ እሙንነቱ ከፍልጠካ ምስ እሙንነቱ ሸር ክትገብር እሞ ንስኻ ከዓ ኣብ ቅድሚ እሙን ክትከውን ምክንያቱ ኩሉ ሰብ ከኣምን ይኽእል እዩ ኩሉ ሰብ ግን እሙን ኣይኮነን ኣብ ቅድሚ እግዚአብሔር ኩሉ ሰብ ግን ኣማኒ እዩ ምክንያቱ እምነት ውህበት ስለ ዝኾነ ብመጀመርታ ሰብ ክድሕን ከለውን በእምነት እዩ ዝድሕን ድሕሪኡ ግን ካብ እምነት ዓቢ ናበይ ዝኸይድ መሲልኩም ናብ እሙንነት እዩ ዝኸይድ ሙሴ ከዓ ኢሉ ዕብራውያን ክጽሕፍ ከሎ ኣብ ዘላ ቤቱ እሙን ነበረ ኢሉ ዳስ ዋይ ከም ሙሴ ባርያይ እንታይ የለን ኣብ ምድሪ የለን ዓቃል የለን ኢሉ ስለዚህ ሙሴ ከይዱ ኣብ ብሉይ ኪዳን ኣብ ናይ እሙንነት ደረጃ ይበጽሕ ካብ ናይ እምነት ደረጃ ወፂኡ ኣብ ናይ እሙንነት ምክንያቱ እምነት ይዕቢ ኣብ ቅድሚ ኣምላኽ እሙን ክትከውን እዩ ዝገብረካ ነዚ ምሳሌ ንእሙን ሰብ መን ይረኽቦ ኢሉ ምክንያቱ ርሕራሕኡ ዘውሪ ብዙሕ እዩ ኣነ ከምዚየ ዝብል ብዙሕ እዩ ግን እሙን ሰብ ግን ኢሉ መጽሓፍ ቅዱስ ሬር እዩ ደሊኻ ይትረኽቦን ኢኻ ብፍላይ ከዓ ኣብ ቅድሚ ኣምላኽ ምክንያቱ ኣምላኽ ዝደልዮ መለክዒ ኣሎ ሰብ ኣብ ቅድሚ ኣምላኽ ከመይ ገይሩ እሙን ክኸውን ኣብ ቅድሚ ሰብ ተፈቲኑ ይኮነን ዝሓልፍ ጳውሎስ ነገልግሎት ክሓልፍ ከሎ እንታይ ኢሉ ንወንጌል ኣምላኽ ፈቲንና ኢሉ ኣጻሪ ይሕሪፍና እንታይ ማለት እዩ እሙንነቶም ተራእዩ ንዝለዓለ ማዕርግ ክወስዶም ከሎ እግዚአብሔር ካብ እምነት እንዳዕበየ ስጋዕ ክንደዮም ኣብ ቅድሚ እግዚአብሔር ፌስፉል ስጋዕ መወዳእታ ኣብፅሒዎም ዋይ እንተኢልኩምኒ ኣምላኽ ናይ መወዳእታ ሽሙ እሙን እዩ ስለዚ ንዓና ከዓ ካብቲ ናይ መጀመርታ ናይ ዕሸላዊ ኣካይዳ ናይ እምነት ጀሚርና እንዳዓበና ክንከይድ ከለና ኣብ ናይ መወዳእታ ኣብ ቅድሚኡ እሙን ኮንካ ጠጠው ክትብል እዩ ዝገብር ምክንያቱ መጽሓፍ ቅዱስ ንየሱስ እንታይ ኢልዎ ኣሎ ዕብራውያን 12:1 ናብቲ እሙን ሊቀ ካህን ጎይታ ኢየሱስ ክርስቶስ ናብኡ ኣቕልቡ ኢሉ ዋይ እንተኢልኩምኒ ኢየሱስ ኣብ ቅድሚ ኣምላኽ እሙን እዩ ነይሩ ፌዝፉል እዩ ነይሩ ክብሪ ንኣምላኽ ይኹን ስለዚ ነቲ ኣሚንካዮ ዘለኻ ወይ ድማ ነቲ እሙን እዩ ኢልካ ኣሚንካዮ ትኸይድ ዘለኻ ኣምላኽ ብዛዕባ እሙንነቱ ርጉፅ ዝኾነ ፍልጠት እንተዘይብልካ ብጣዕሚ ሓደገኛ ምክንያቱ ነቲ ኣሚንካዮ ዘለኻ ነገር ክትፈልጦ ኣለካ ትራስት ጌርካዮ ዘለኻ ተወኪልካዮ ዘለኻ ነቲ ኣሚንካዮ ዘለኻ ክትብል ኢልካ ብዙሕ ነገር ዝገደፍካሉ እሙንነቱ ስጋዕ ክንደይ እዩ ኣባኻ ክስወጠካ ክኽእል ኣለዎ ከኣቱ ኣለዎ ኣባኻ ብምግላፅ ኣባኻ እሙንነት ናይ እግዚኣብሔር ከኣቱ ኣለዎ ሽዑኻ ዘይትናወፅ ሃዋርያት ሓደ ግዜ ከምኡ ጋጢሞም ወንጌል ማቴዎስ ምዕራፍ 4 ምዕራፍ 8 ኣሎ ብፍላይ ምዕራፍ 8 ነዊሕ ምስ መጽ ኣብ ክልተ ይጋጢሞም ነዊሕ መጽም ምስ ኢየሱስ ክርስቶስ ብዙሕ ተኣምራት ክገብር ሪእሞ ብዙሕ ነገር ክገብር ሪእሞ ካብ መሰረቱ እውን ክኽተልዎ ከለዉ ክስዕብዎ ከለዉ ኣሚኖም እዮም ስዒቦሞ ገሊኦም ካብ ዓሳን ገሊኦም ካብ ቀረፅን ገሊኦም ካብ ገለ ስዒቦም ጽዮም ከይዶም ግን ሓደ መዓልቲ ናብቲ ገንሳሬጥ ዝበሃል ሌጌዮን ዝነበሮ ቦታ ናብኡ ንሳገር ናብቲ ማዕዶ ምስ በሎም ኢየሱስ ክርስቶስ ሕራ ኢሎም ደይቦም ስለዚ ስጋዕ ኣብዛ ኣሚኖም ኣለዉ ማለት እዩ ምዕራፍ 8 ኣለኩም ወይ ከዓ ምዕራፍ 4 ደይቦም ግን ልክዕ ማዕከል ባሕሪ ምስ በፅሑ ግን ማዕበል ተስዩ ከጥሕላ ክሳዕ ዝደልዩ ብልዕልያ የጎልብባ ነታ ማዕበል ነታ ጃልባ ኢየሱስ ከዓ ኣብኡ ደቂሱሉ ሕጂ ሃዋርያት ኣብዚ ዘይኣመንዎ ኣይኮነን ስለዝኣመንዎ እዮም
سقع ما أخل بحر مسؤول خيدو سلزا أمون ويهم كل قديفهم نيسوس تقتلهم بزح جزيه بزي مؤمن نوص دينا نو أمينهم منبر خقص أم كله يسوس نحريهم أتوم زي أمنتي كونوا يلوم أتوم انتاي قدولات أمنت وني أتو خدو خلوا مسؤول أمينهم يوم تريبهم نبى حركة أمن كاي تريبني خا تخف نتاجل بقى أمينهم مالو خطب صحهم خانا شو عقن معبل مستلع على جن قلت أمتم كوينو بتجالبا هو كوينو مودة أتاني يسوس انتاي لما تفضل لهم سقع عبز درجة زي أمون النتو أيتردو أمن يسوس أمون مانو أيتردو أمن نقنيقهم سمعي لهم كنت أف قدية بالكان السخيلهم كنت أف انتاي بالكان قدية بالكان دي وين تلكم من معبل مسبرتهم قبلبهم أمون النت نايك زي أبهر ما حتم كوينو أيتقمتن صنيع زي أبهر لعل أمون مخانو قبلبهم بما حتم أيتقمتن سلازم معبل مسبرتهم قدية بالكان دي لهم كل رسيعهم كم زتصوعهم سقعبت فرق بحبي خمسة متصوم بيرو تأمرات كم زجبرة وزين مين يترسيعهم انت يوم تجاجي مهارات لكن أملاخ ويد ما يسوع كريستوس أمون النوت يوم زنجعمو كبت حكم انت يلوم كبت حكم مخانو أمون مخانو زنجعمو مبرزي أمون ويكونن جن نزيع عن توي أمنت نؤمن النت أملاخ كتفلت أكان تزيكي إلى ترجم يبلون يعبي أمنت أمود داتا أملاخ أمون مخاني تسألك نزي بأمنت أملاخ بهدو بلو أملاخ أمون مخانو مسفلت كها بت أمون النتوخ عن الصحاب كدمي أمون تخون which means دلع على درجة يسوع كريستوس ترى بحدش كده نزبط من البات كأفاولوس نزي أم السالي تعنتوا يزولكم نؤمن سب من يرخبوا له سب سقيل أمون كهونا يكلني بأمنت نويح مستوى عزة أمون النت أملاخ مسأتوي أبكر مع أملاخ أمون زخون أبكر ما أملاح صيل كأمون كتكون أي تقلني ها. That's why نوح نعمت قد لزد لك. جزي أبهر نخامنك، بعيون خامنك، بنابرة خامنك، حلافنت كبكة خامنك، نوح بزود لك. وين تلكم أمون مخان نورمال يكون. نتناي وسك المعلة أمون كوينوس قعمود ده أتقوده سلست عامة شد شورحني وسيد اللي يسوع سام مدري. قالي يتصرف قالي كبرنا جزيء أبي هرخون سلازي نفس درجة تونا قلنا نتبتات كن رينا ونياتو أقداسي تنبيتاو ملأ أصل زخونه كبرنا أملاك يكون قدامي بخميخا أب أمون النت أملاك أتقات مالالس كابنا إمنة درجة وتيخا أبنا أمون النت أملاك كبرنا أملاك يكون قدامي مس أملاك مفلات قدامي درجة مس أملاك مفلات نأملاك مفلات أيكونكم نزولكم مس أملاك مفلات نأملاك مفلاتن مس أملاك مفلاتن ببيني سلازي قدامي درجة مس أملاك مفلات إدليكا أبو مننت أملاك أتيخ تقعز كمناي حواريات كي تناوز كنويح كتكيد إخزيابهر بأمننت كريكا موها أبتنجستخا تسكامي مستيرنا إخزيابهر كتكون مجمريا مس أملاك مفلات إدليكا أولوس حدا إخزيهم يلو تزاريبو كلاي تيميتوس حدا 10 تقلته بزح يلو بزح مكر الله بزح سقط الله بزح سدد الله يلو جناخه بمن كم زعمونكو يفلت ايه يلو بمن كم زعمونكو يفلت ايه تيميتوس كم يلو تصحيف له مكر الله يس ጭንቀት አለው yes ይጻረሩንለው ወንጌል ያክተወለው በመላእክት ቃል አምላክ ከይዛርብ የባላሹ ላይ ያለው ተንኮል ይሰሩህ ላይ ያለው ይሉ بعبيو خاد يابلوس يواجهوا سلز نبرة وانجيل أملاخ بملأتنا بهزاب كي بتصح جن تايلو أنا جن بزت أطواي بالنيلو بمن كم زعمونك ها يفلت إيه دايما لتيو إجزاء بهر تتسوي عين زلوا أملاخ أمون مخانو يفلت إيه يعني سبات كتسوي يقول يوم سلمات كتسوي يقول يوم أجان أنت كتسوي يقول يوم it doesn't matter أنا يفلت إيه أنا حدا نجري يفلت إيه تتسوي عنا أملاخ أمون مخانو That's why داي تسولون كيهم يلوم تسوعكم أمونيو نسوق أخو جبرو يذولم. سلزي باولوس مستيرو أب أمون النت أملاخ سلزاتوي. أمون النت أملاخ بقبو بمنفس مقلات سلستردوي. بر قبل حوارات كيتكم بفلاي كأخب 10 سنين يوزلو زبز حناي تاريخ ناي باولوس سلزخونه كم تو بس يوزلو مكرا ما نمت أتوك بلاي كلني.
ግን ናይ ጳውሎስ ምስጢር ትርእይዎ ኣለኹም መከራ ኣሎ ኢሉ ግን ብመን ኣሚነ ይፈልጥ እየ ኣነ ብሰብ ኣይኮንኩን ኣሚነ ወይ ከዓ ንኣምላኽ ብሓንቲ ጫፉ ይኮነን ኣሚነዮ ንእግዚአብሔር እሙን ምዃኑ ፈሊጠ ኣለኹ ኢሉ ብመን ከም ዝኣመንኩ ይፈልጥ እየ ክብሪ ንኣምላኽ ይኹን ካልኣይ ጥቕሲ ከዓ ኣበይ ይመስለኩም ቀዳይ ጢሞቴዎስ 4:10 ኣብዚ ከዓ ጳውሎስ ተዛሪቡ ኣሎ በቲ ህያው ኣምላኽ ኢሉ በቲ ንምውታት ህያው ዝገብር ኣምላኽ ተስፋ ስለ ዝገበርና ኢና ንጎይ ንፅዕር ዘለና ኢሉ ኣምላኽ ንባዕሉ ህያው ኢልዎ ግን ከዓ ንምውታት ህያው ክገብር ከም ዝኽእል ጳውሎስ ብግቡእ ተረዲእዎን ፈሊጡን ሕጂ እዚ ጳውሎስ ተረዲእዎ ዘሎ ምርዳእ ሳርፈይስ ምርዳእ ኣይኮነን ብኢንፎርሜሽን ኣይኮነን ጳውሎስ ተረዲእዎ ምክንያቱ ብኢንፎርሜሽን ንኣምላኽ ተረዲእካዮ መከራ ክትፃወር ኣይትኽእልን ኢኻ بحنتم جنس مصحف قدوس حنت تقصريها مكره تتصور يتقرنيها ام ناي مكره درجه مس بصح خالق نغري بروخات بفلاي كا خم ناي باولوس مكره خم ناي باولوس معبل منفس قدوس ابلبو سلازحتمولي نتمكره خم زلو يمونو غنا انا بمن اميني يفلط يلو خا يقصل امودات ابتقداي تيموثاوس كوميلو تانا اميني زلو خو املاح نموتات هياو كغبر يخيل يو ስለዚህ ዝጎይ ዘለኹ ዝፅዕር ዘለኹ ሰባት አይገብርኒ ጳውሎስ ኣብ ቅድሚው ኩነታት አይቀምጥኒ ስምዒት አይቀምጥኒ ተስፋ ሁሉ ሻዕባ ኣምላኽ ነቲ ንሙታት ህያው ዝገብር ኣምላኽ ስለዝኣመና ተስፋ ስለዝገበርና ኢና ንፅዕር ዘለና ክብል ከሎ እንታይ መሲልኩም እንተ ሞይተ ከማን ከተሳእኒ ይኽእል እዩ ዝብል ኣቡሊ ኪዳን ዳንኤል ኣብ ዳንኤል ኮም ኢሎም ኣለው ሲድራቅ ሚሳቅ ዓብድኔጎ بتعمي عبد جزية تقولينهم نعملهم يفلطوا سمع نبكود نتصر كابزي أدالي خيز الله حوي تنحنا نملخ أملاخ كدحنا النا يخيلي أنت زي كيلو جناي كوني لمو أنت زي دليل تراينا بو نتفق امبرس قعمود داتا كدحن يخيلي أموني لمو من البات أنت زي دليل باه زي لوجن بو نتفقنا لهم سلازي سقع كندزي يوم نعملخ فلطوا نيرهم نعملك فلطوا غلون أموننات يوم فلطوا أموننات نايجي أبهر كم زبالكم كم محتم كوني قبل بوم تحكيمه زاسواي معبل متي نك أي كفلا ما يكلني كبرني جي أبهر هون من يعطوا سب توكيل وزلوا نجر صنع عند حركينه كل شيء عت سب صنع عز خيد سب جزارو ستطوك ولا يكلني توكيل كيا زلها بتعمين عغزة قد سكع سلازي توكيل كيا زلها تصنع تخوينو نسخان زل عالمي خات صنع خات نبر عم درس عزلها توكيل كيا زلها تزيد صنع عقن السخوة دقي سها تودقيها سلازي يزوم نعمنا تابوت كل شع أب أمننا أملاح تراين دا توكل زغدو واي تيلكم أملاح تراي حفر زي كده أملاح تراي بحري أمون رومي معرف سلسة قوم إلى الله نساتهم ولا أنت تطلبوا نسوقن كتطلبوا ما يكالني رؤسو أمون كويني زنبر لك إسرائيل تأليما ما يلو معرف سلسة كاب حدث قاع سلسة زلوا رومي سلسة نسوقن هاي تطلبوا من يلو تناي محدا تأليما من يلو تناي مدحان أفدق عطون ستيل مغنياوت نرؤسو أمون كويني زنبر يلو سقع كنزي أمون نتني عمله تتأليموا ولا زي ملس يسوع كريستوس قويتاي كبرنا أملاك يكون كلاي مستير مفلات مستير فقادو أبي وطنا مفلات مستير فقادو أبي وطنا ويدما أبناء ولكي وطنا إفسون معرف حدا فقر شمون تلكم جنرالي نتا محبر كريستوس يا أوصيف وزلوا جنرالي نقول ولود أملاح نتمستير فقادو اندافلت أنا زال علماويت زال علماويت مجابينته إلو أوصيف والله كم حدث قعشم وانتزلوا إفسون معرف حدا كم حدث قعشم وانت I mean فرشة منت تبو زمر دبويلو سمرتو نتمستير فقادو النافلة أنا نتناي ملأت زمانات مجابينتو أب سماي زلون
ኣብ ምድሪ ዘሎን ኣብ ክርስቶስ ምእንቲ ክትቕለል ብኩሉ ጥበብን ብኩሉ ኣእምሮን ነዚ ፀጋ ኣባና ውሓዞ ኢሉ ኦኬ እዚ ሕጂ ዝዛረብ ዘሎ ጀነራሊ ብዛዕባ ኣብ ምድሪ ዘሎ ኩሉ ውሉድ ኣምላኽ ብዛዕባ እታ ማሕበር ክርስቶስ እዩ ዝዛረብ ዘሎ እንታይ ይገብረና ኣሎ ኢሉ ንኩሉ ኣብ ክርስቶስ ምእንቲ ክተቕልሎ ነቲ ምስጢር ፍቃዱ የንፍልጠና ኣሎ ይብል continuously ኣብ ፀጽባሕ ምስጢር ፍቃዱ የፍልጠና ኣሎ ነታ ማሕበር እንታይ ክትገብር ከም ዘለዋ ኣብ ኣምላኽ ዘሎ ምስጢር ፍቃዱ የፍልጣሎ أنا دليل يدل لخو جن حج مستير مفلات مستير فقادو أمناي ولكنا هيوت specific من يعطون دحريهم أبى حدش كيدان كابتن بزل على درجات الصحيفة زلا ذا فقاد أملاك تبله لعل عصرت حد دخون بفلاي كاب أولوس specific انتين دابل صحيف الله مسيلكم مستير دابل صحيف الله مستير وانجيل مستير أمنت مستير مجابينت مستير منجست أملاك تباهي حج نورمال يكون وين تلكمني أمستير وانجيل حيلي يزلو حيل أملاك أمستير أمنت سمرت أملاك يزلو أمستير منجست أملاك صراحة يزلو أمستير فقاد أملاك كأحجوس أملاك يزلو من يعطيك زياب هير بفقاد وترايز حجوس سلزي أبو مننت أملاك نختم مالالس بوخ أنا بعوض كتبت صح مستير فقادو أبي هوت كابتعمي زقدس إذا خاب بعلخا خاطرخبو مستعويد كاسترا تتحازي مستختصر عزل لك تتحازي مستخنبره عزل لك تتحازي قال خفال سبعين وتخفيته نقرا كاي خلني قن ملو مستير فقاد أملاك أبي هوت كاب بعلخا خاب أملاك تنصو قاليو أبتم كري قلت قاليو خا كم متاو كمالتي أمتي خاطم صوت خلي خبي وتكا فقاد أملاك خبي وتكا مستيرو جن نسخات راح تفلت مغنياتو فقادو غير إيه كادلي دلو نعاقت راي سلزت مستيرتي سخاي خمس أملاك تراخيب كاتم صو سوس كريستوس قويتاي قوم زفلت أحد سبب لهم مصحف قدس معرف كلته لوقاس 25 زلو سمون لوقاس معرف كلته فقد 25 سمون زبحل سبع يالله أتصبيبو مستير فقد أملاك بهوتو أتصبيبو زردا مصحف قدس كزارب كله انتايلو نت قدس كيرا أخايو أيت موتنيخا نت مسيح كريستوس يلو عم مدرك ساعة لخا خطريخا in fact انتايلو والله أملاك يفرح نيرو صادق يلو والله أوكي جن على دليل زلخو نمدري نسمعون أم مدري زمالا لسطو حنت علامة نيسوس نمر أيتري خجرمكم كتري آخر لخا حجي بمنفس لزقلت سألنا زولي نورمال نمبر انتاي مالتي نحد هسأل نمر أيل كعمتات كتنبر سلازم مستير فقد أملاك ترديوه أبتانا قرتي أطري أملاك كم زخبري سمعون ترديوه امبرابت شعوان بزح أقلقلوتات نيرو أقلقلوت كهنات نيرو ونياتو كلهم أبتشعوك زي زنورو نيسوس مجد زدالو زنوريو زكرياس ني يوحنس كول دلوه مسمى الآخر رخيبو بزي حنان نوح عمتات تتصل الليلو مريم نيسوس كتول دلوه يسيف نمريم حزوا خلالو كلهم نيسوس نمولات راي زحزو كولينج نيرو تهز عن خلة راي حجينا كلهم كالوت قتيلهم سمعون أبزا بوتاتي أطراي شو متصحف بدحري يلنا مصحف قدس قدمي يلنا دحري يلنا وين تلكم مني فقاد أملاك مستير فقاد أملاك بهيوتو نزع نجر زي أنا خجبر تراي انتي نخجبر كيدون يسوس حقيفو كبارخو قال كوت صلوا ني مريم تنبيت كنجرا شعوق خيد كم قال اسب نيرو تزخون جن بقولقلوت ممارس أنيرو سمعون تاي مالتي نحن تقلعة نحد قلعة محقة في الكام صنح قال ما يزبل أقلقلوتات اللوندي جن سمعون حدا نجر ترديوه مستير فقد أملاك بهيوتو الساعة تجيروا ترى أملاك زخبر الساعة تجيروا أجزي أبي راي كبرني وين تلكوني نورمال تمثل نيسوس كريستوس مسحقفه لك برغت ناي برغت قال مسوت صلوا إن مريم تنبيت مسنجرة أو تقال نتايل له مسيلكم حجي نباريخا بسلام أفانوه قالوا قداي نبرون سعادة أرجي نتانا قرتي أتصبيوا ما خنياتو ناتو تساوي تساتريا قال خسر راح يتفقد لنا مدري بجاك يسوع كريستوس بزعبا يسوع كريستوس مستير استزاربه خاصي قدم يوحنس قدم كلهم انتايلو تزاريبو قوي تايلو إذن نمبرا حزاب نزبخ إسرائيل كبرت إنتي كبرأيا سلزي نهزاب برهان كخون مخانو يسوع كريستوس سموني فليتو
ቅድሚ ዮሐንስ ምዕራፍ 1 ምዝራቡ ዋይ ተልኩምኒ ኣብ ምስጢር ፍቃድ ኣምላኽ ይነሩ ኣይተንቀሳቀሰን ስለዚ ትግለጸሉ ዘለዎ ካብ ኣምላኽ እንታይ ኮይኑ ተገሊጽሉ ንማርያም ከዓ ትንቢት ነጊርዋ ከይዱ እዚ ንብዙሓት ከዕንቅፎም ንብዙሓት ከዓ ሓፍ ከብሎም ንምልክት ከሆነከ ከዓ ብዙሓት ክጻረሩ እዮም ኢልዋ ብድሕሪ ግን ተፋነው ኢሉ ካልእ ስራሕ ይሰርሐን ስምዖን ከምኡ ምግባሩ ግን ሓደ እቲ ምስጢር ፍቃድ ኣምላኽ ኣብ ህይወቱ ንዓኣ ንኽፍጽም ጥራይ ክብርና ኣምላኽ ይኹን ስለዚ ስምዖን ኣብቲ ታሪክ ከም ንሪኦ ኣብ ካልእ ስራሕ ኣይኣተወን ንዓኣ እዩ ዝጽበ ነይሩ ነዊሕ ግዜ ምክንያቱ እሳ ክሰርሐ ኣምላኽ መዲብሉ ነቲ ዝተባህሎ ጥራይ ተጸቢዩ ካልእ ናቱ ሓሳብ ወሲኹ ኣብ መንገዲ ኣምላኽ ኣይተጸበየ ነቲ እግዚኣብሔር ዝበሎ ጥራይ ተጸቢዩ ዛስዋይ ኣብቲ ምክንዋን ንየሱስ ክባርኮ ከሎ ወላ ሓንቲ ነገር ኣይተጋገየን ኢቭን ክኸይድ ከሎ ንቤት መቅደስ ብዙሕ ግዜ ከኸይዱ ክኸውን ይኽእል እታ ሞመንት እቲኣ ግን ኢሉ ብመንፈስ ከይዱ እዩ ዝብል ኣብ ምፅብባይ ስለ ዝነበረ መንፈስ እዩ ናብ ቤት መቅደስ በሪሑ ብናይ ካልኦት ኣይቀናን ስምዖን ብናይ ካልኦት ኣይቀናን ሲምፕሊ ብናይ ዘካርያስ ክቐኒ ይኽእል ነይሩ ዘካርያስ ኣብቲ መልኣኽ እንዲ ዝራኸቦ ዘሎ ካህናት ኣብ ክብሪ ኣምላኽ እንዲዮም ዝውዕሉ ዘለዉ ክብል ይኽእል ነይሩ ካልእ ኣገልግሎታት እውን ስለ ዝነበረ ኢንፋክት ብርግጽ ኣምላኽ ኣብ ዘመን ኩሉ ርእሱ ብዘይ ምስክር ስለ ዘይገድፍ ንኣምላኽ ዝእዘዙ ካልኦት ዘይተጻሕፉን ነይሮም ክኾኑ ይኽእሉ እዮም ነቢያት ግን ንኩሎም ነዚኦም ኣይረኣዮምን ስምዖን ሓደ ነገር እዩ ዘገድሶ ፍቃድ ኣምላኽ ኣብ ህይወቱ ጥራይ ዘገድሶ ስለዚ መወዳእታ ካብ ኣምላኽ ሰሚዑ ኣብ ህይወቱ ክፍጸም ዘለዎ ምስጢር ፈሊጡ ንዓኣ ኣፈጺሙ ሓሊፉ ብድሕሪኡ ወላ ሓንቲ ታሪክ የብሉን ኣብ መጽሓፍ ቅዱስ ወላ ሓንቲ ታሪክ የብሉን ኣብ ልዕሊ ኢየሱስ ክርስቶስ ግን ቃል ኣንቢሩ ንማርያም ተነቢላ ከይዱ ክብርና ኣምላኽ ይኹን ሳልሳይ ልዑል ፍልጠት ቃል ኣምላኽ ልዑል ፍልጠት ቃል ኣምላኽ ሉቃስ 1:34 ንኽፈት ምክንያቱ ኣብ እሙንነት ኣምላኽ ንእሙንነት ኣምላኽ ፈሊጥካን ተረዲእካን ኣብ እሙንነት ኣምላኽ ክትመላለስን ንስኻ ካብ ቅድሚ ኣምላኽ እሙን ክትከውን ሳልሳይ ልዑል ፍልጠት ናይ ቃል ኣምላኽ የድልየካ ሉቃስ ምዕራፍ 1:3-4 ሉቃስ ንቴዎፍሎስ ዝበሃል ሰብ ዝጽሕፈሉ ዘሎ እንታይ ኢልዎ ኣታ ክቡር ቴዎፍሎስ ኣነ ከዓ ንኹሉ ኣደላዲለ ካብ ጥንቲ ስዒበየ እሞ ሓቂ እትተማሃርካዮ ምህሮ ኣጸቢቕካ ምእንቲ ክትፈልጥሲ በብተርኡ ክጽሕፈልካ ይረኣየኒ ኣሎ ኢሉ ስለዚ ንቴዎፍሎስ ክጽሕፈሉ ከሎ ኣብዚ ረኣይዎ ትቃል ቴዎፍሎስ ብዛዕባ ኢየሱስ ክርስቶስ ሰሚዑ ኣሎ ምክንያቱ ሓቂ እትተማሃርካዮ ምህሮ ኢልዎ ኣሎ ስለዚ ብዛዕባ ሓቂ ፈሊጥ ኣሎ ቴዎፍሎስ ሉቃስ ንቴዎፍሎስ ክጽሕፈሉ ከሎ ወንጌል ሉቃስ ፈሊጥ ኣሎ ብዛዕባ ሓቂ ዝኾነ ኢየሱስ ክርስቶስ ፈሊጥ ኣሎ ግን ኣብኡ ሉቃስ ዝብሎ ዘሎ ናይቲ ዝተማሃርካዮ ሓቂ ኣጸቢቕካ ምእንቲ ክትፈልጥ ስለዚ ኣጸቢቕካ ክትፈልጥ ትኾንካ ከዓ በብተርኡ መስርዓት ሒዘ ኩሉ እቲ ክርስቶስ ዝገበሮ ኢየሱስ ኣብ ምድሪ ዝገበሮ ይጽሕፈልካ ኣለኹ ኢልዎ ስለዚ ንቴዎፍሎስ ክጽሕፈሉ ከሎ ስለዘይፈልጥ ኣይኮነን ቃል ኣምላኽ ስለዘይፈልጥ ቴዎፍሎስ ኣማኒ ቴዎፍሎስ ማለት ትርጉሙ ዓርካ ኣምላኽ ማለት እዩ ስለዚ ኣዝዩ ንኣምላኽ ዝፈርሕ ሰብ እዩ ምክንያቱ ሓቂ ፈሊጥ ኣሎ ሓቂ ተማሃርካያ ምኽሪ ትምህርቲ እዩ ዝብሎ ዘሎ ስለዚ ምህሮ ሓቂ ፈሊጥ ኣሎ ቃል ኣምላኽ ይፈልጥ እዩ ግን እንታይ ኢሉ ኣጸቢቕካ ክትፈልጥ እቲ ምስጢር ኣብ ኣጸቢቕካ ምፍላጥ እዩ ዘሎ ካብ ኖርማል ምፍላጥ ሕልፍ ዝበለ ማለት እዩ ኣጸቢቕካ ምፍላጥ ዋይ እንታይ ኢልኩምኒ መጽሓፍ ቅዱስ ክዛረብ ከሎ ነፍሲ ኢሉ ብዘይ ፍልጠት ክትከውን ጽቡቕ ኣይኮነን ኢሉ ነፍሲ ብዘይ ፍልጠት ክትከውን ጽቡቕ ኣይኮነን ምክንያቱ ፍልጠት ኣምላኽ እንድሕር ዘይኣተዋ ካልእ ፍልጠት ከኣቱ እዩ ፍልጠት ኣምላኽ ኣትዩ ተዘይመሪሕካ ናትካ ፍልጠት ዘኻዕበትካያ ፍልጠት ክመርሓካ እዩ ስለዚ ነዚ ኣጸቢቕካ ምእንቲ ክትፈልጥ ኢሉ ስለዚ ኣብ እሙንነት ኣምላኽ ንክትመላለስ ልዑል ዝኾነ ናይ ቃል ኣምላኽ ፍልጠት የድልየካ ልዑል ዝኾነ ናይ ቃል ኣምላኽ ምግላጽ የድልየካ مش منباب تراي مش مصنع تراي ልዑል ዝኾነ ምክንያቱ መጽሓፍ ቅዱስ እንታይ ኢሉ አልአምላኽ ኣብ ሰማያት ጸኒዑ ዝነብር ኢሉ
ስለዚህ ምስቲ ጽኑዕ ቃል ኣምላኽ ምንባብ ዘይኮነ ዝብል ዘለኹ ምስኡ ምርኻብ የድልካ ኣብ እሙንነት ኣምላኽ ንኽትመላለስ እዚ ኩሉ ንምንታይ መሲልኩም ኣብ ምድሪ ዶሚኒዮን ንኸተምፅእ ኣብ ምድሪ ኣብ ዝኾነ ነገር ናትካ ንዓኻ ዝምልከት ገዚእካ ክትመላለስ እንድሕር ኮንካ ናይ ግድን እዚ ነገር እዚ የድልካ ምክንያቱ ቃል ኣምላኽ ብኣይሚን ምድሪ ንሰባት ኣይትሰምዕን እያ ምድሪ ንቃል ኣምላኽ እያ ትሰምዕ ኣብ ኤርምያስ ከም ተጻሒፉ ኣሎ ኣቲ ምድሪ ቃል ኣምላኽ ስምዒ ዝብል ተጻሒፉ ኣሎ ስለዚ ምድሪ ክትእዘዘካ ትኽእል ቃል ኣምላኽ ብመጠን ምሳኻ ዝተዋሃደ بمتن زنبب كاي كون كنز بزلخو بمتن زصنع كاي كون كنز بزلخو بمتن زستنتن كاي كون زلو بزلخو ام ناي موداتا درجه قال املاح بمتن مسخا زتوحد منفساو عالم ريكاسي نعاخا قال املاح كفلالي كخصع زيكل منياتو قال املاح كوم يلو معرف 4 ابراوين قال املاح انت يلو سيفي يسطمي خايلو ننفسي نمنفس ننقع كسع زفلالي يسطم only قال املاح ترى يخسطم زغل مخنياتو نفسن منفسن سغان تتفلالي سي سب هيوت كنبر ايكلني سب هيوت كله مونغو نفسو مونغو سغو مونغو منفسو بتيخو اتيو خمط زغل قال املاح ترى سلازي اذا ما عازيكم زخون انتيلا بناي حنت معلت من باب ايكونن بناي عمت من باب ايكونن continuously قال املاح ابخا هيوت كسع زر مصحف قدس كم يلو قدام يوحنس اتوم اغواز يلو قال املاح اباهم ينبر الله بزح حسب قال املاح بمنباب زي منباب يزحزو كعسرت معرفان بي ب10 معرفان بي ب5 معرفان بي بخستنتن حديره كصن نو قال املاح ابخا خصع زنبر تايلوم نتو كوي سعركم ما يخم واي سعرهم قال املاح ابهم لايف كوينو هياو كوينو خنبر جميرو قال املاح اباهم ينبرالو نت اكوي كاسعركم ما سلازخونكم يلوم قدا يوحنس صحفوا لهم كله عرف كلته حجي صحفوا لكم الله سلازي قال املاح لعل فلطت قال املاح مالت لعل مردا ناي قال املاحن قال املاح ابخا نسخا دبزيسكاس اتناي እግዚአብሔር ህያው ቃል ጸኒዑ ዝነብር ابخا خصع ዝጎልህ ኢኻን قال املاح مسخا ተዋሃዶ ኣብዚ ደረጃ ዝምስ በጻሓኻ بناي እግዚአብሔር እሙንነት ኣብ ምድር ክትረግጽ ትኽእል ሹዕያ ኣብ ምድር ክትግዛእካ ትጅምር ተዘይ ኮይነ ምድር ንዓኻ ይትግዛእካ ነ ክብርና ኣምላኽ ይኹን ኢየሱስ ክርስቶስ ጎይታይ ነዚብ ካልኣይ ጴጥሮስ ምዕራፍ 1 እንታይ ኢሉ ብዛዕባ ቃል ኣምላኽ ክዛረብ ከሎ ቃል ኣምላኽ ኢሉ ብናይ ገዛእ ርእሱ ኣይመፀን ታጽሕፍተን እንብባ ትርጉሙ ኢሉ ንቃል ኣምላኽ ክዛረብ ከሎ ካልኣይ ጴጥሮስ ምዕራፍ 1 21 እንብባ እንዳይሎም ኩሉ ጽሑፍ ትንቢት ትርጉሙ ካብ ርእሱ ከም ዘይኮነ ቅድሚ ኩሉ እዚ ፍለጡ ትንቢት ሲሉ ቅዱሳት ሰባት እዮም ብመንፈስ ቅዱስ ተመሪሖም ካብ ኣምላኽ እተዛረብዎ እምበር ከቶ ብፍቃድ ሰብ ኣይመፀን ስለዚ እንታይ ዝብል ዘሎ ነዚ ንሕና ነንብቦ ዘለና ህያው ቃል ኣምላኽ ብሰባት ኣይኮነን መፅኡ ስለዚ ትርጉም ካብ ርእሱ ይኮነን ማለት ከከም ድላይትካ ይትርጉሞን ኢኻ ማለት እዩ ልክዕ በቲ መንፈስ ቅዱስ ዝተርጎመልካ ምትርጓም ኣቲኻ ጥራይኻ ኣብ ህይወትካ ተዋህዶ ተዘይ ኮይኑ ግን ቃል ኣምላኽ ሕጂ ሰብ ብዙሕ ሰብ ኣመይ ይሸክዕ መሲልኩም ንቃል ኣምላኽ ከም ዝጥዕሞ ስለ ዝትርጉሞ ሰብ ደልዩ ኣይስእኒ ንሓንቲ ነገር እንድሕር ደሊኻ ፈቲሽካ ጥቕሲ ተምፅእ ሽዑ ትብዓት ትረክብ ኦ ትርጉሙ ኢሉ ካብ ርእሱ ይኮነን ሰብ ንቃል ኣምላኽ ኣይትርጉምኒ ንቃል ኣምላኽ ዝትርጉም መንፈስ ኣምላኽ ስለዚ ሃፍ ቱ ዌይት ክሪቲካል ታይም ክመፅሓካ ከሎ ንቃል ኣምላኽ ዝትርጉም መንፈስ ኣምላኽ ብዙሕ ሰብ ኣብ ሓደጋ ዝወድቕ ንቃል ኣምላኽ ብርእሱ እንድሕር ተርጊምዎ ሃይማኖት ብርእሶም ስለ ዝተርጎምዎ እዮም ወፂኦም ካብ ክርስቶስ برؤسهم ترجموه استيل سجحجين قال أملاخ برؤسهم ترجموه بمنفس قدوس هيكونه كم مجمرة تسحتت زجات أمون بجزاء رؤسهم كترجموه مش جمروا كمني أملاخ سبات نافلاس فاتت كيدهم سلزي أمناي مود أتا درجة حج درجة دول بس يقول له تري واللهم no homosexuality قال أملاخ يمسلو God is love يلهم أملاخ فقري حجي كابيز مصين دحريلنا كاب مسرتو جيجا اتراغوغما ناي قال املاح لعيلو نفسحتت يدوسدك سلازن قال املاح منفس املاح طراي ترغمو قال از ترغم يلن بمسرت زين دنببنا يقال قال بيتروس معرف 1 كل صحف تنبيت
ትርጉሙ ኢሉ ካብ ርእሱ ኣይኮነን ወይ ካብቶም ዝጽሕፍዎ ኣይኮነን ትርጉሙ ካብ መንፈስ ቅዱስ ስለዚህ ቃል አምላክ ምሳኻ ብምልአት ክዋሃድ ናትካ ነገር ሓሳብካ ደብዚዙ ናይ እግዚአብሔር ቃል ከምቲ ኣብ ሰማያት ጸኒዑ ዘሎ ኣባኻ ጸኒዑ ንኽብር ካብ መንፈስ ቅዱስ ምትርጓም ክትቀበል ኣለካ ኢየሱስ ክርስቶስ ጌታ እዩ رابعي صنوع حبرت مس منفس قدوس اب امنነት አምላክ ከማላልሰና ዝኽእል صنوع حبرت مس منفس قدوس صنوع حبرت مس منفس قدوس ስለዚህ ንምንታይ ጎይታ ብልበይ ጽኑዕ ኢሉ አሚጦ ናይ መብዛሕትኡ ፌሎውሺፕ ክብል ከሎ መጽሐፍ ቅዱስ ብዛዕባ ፌሎውሺፕ ክዛረብ ከሎ ፌሎውሺፕ እንታይ ማለት እዩ حبرت እንታይ ማለት እዩ ሕጂ ብዛዕባ መንፈስ ቅዱስ ኣለናን ዘይብልናን ኣይኮንኩን ዝዛረብ ዘለኹ ብዛዕባ ምሕባርን ዘይ ምሕባርን እዩ ዝዛረብ ዘለኹ ናይ ብዙሕ ሰብ حبرت ምስ መንፈስ ቅዱስ ኦን ኤንድ ኦፍ ይውላዕ ይጠፍእ ይውላዕ ይጠፍእ ይውላዕ ይጠፍእ ፌሎውሺፕ ግን ዋሕዚ እዩ ዘይቋርጽ እዩ ፌሎውሺፕ ምስ መንፈስ ቅዱስ ዘይቋርጽ እዩ ሕጂ حبرت ምስ መንፈስ ቅዱስ መጽሐፍ ቅዱስ ክዛረብ ከሎ ምስ ካለ ኣስተኣሳሲሩ ይኮነን ኣብ መንጎ ኢየሱስን መንፈስ ቅዱስን ዝነበረ حبرت ይዘምጾ እሱ እቲ ኣክሰስ ናትና እንታይ ዓይነት حبرت ክገብር ምስ መንፈስ ቅዱስ ተልካ ያን ጎይታ ከምታ ኣነ ምድሪ ምሳይ حبرت ገይርዎ ዝነበረ ሓንሳ بتمثال رقبيت أو مس علبة ثلاثة عامتين تشاور حين ولا نحنت السكند مس منفس قدس ديسكونكت خويني فلتني يسوس كل شعب هيوتو وحزن هاي منفس قدس الله مريحنة هاي منفس قدس الله تمستير تاي مسيلكم صنع حبرة الله أبتزلوا مس منفس قدس حبرة كومبرومايز يقبرني يسوس ስለዚህ ሕጂ ኣብ እሙንነት አምላክ ንክትማላለስ ጽኑዕ ዘይናቃነቅ ብኹነታት ገልጠምጠም ዘይብል حبرت ምስ መንፈስ ቅዱስ የድሊ ክብርና አምላክ ይሁን ካላይ ቆሮንቶስ 10:3-14 ፈቱ ካላይ ቆሮንቶስ 10:3-14 ጳውሎስ ናይ መወዳእታ መልእኽቱ ንሰብ ቆሮንቶስ ቀዳማይ ጽሒፍሎም ካልኣይ ጽሒፍሎም ናይ መወዳእታ ስምብታ ግን ኣዝዩ ዝገርም ጽሑፋት ጽሒፍሎም ኣሎ እንታይ ኢሉዎም ጸጋ ጎይታና ኢየሱስ ክርስቶስ ፍቅሪ አምላክን حبرت መንፈስ ቅዱስን ምስ ኩላትኩም ይኹን ኢሉ ብለስ ገይርዎም ባሪኽዎም ጸጋ ምሳኹም ይኹን ፍቅሪ አምላክ ምሳኹም ይኹን እንደን حبرت መንፈስ ቅዱስ ከዓ ምሳኹም ይኹን ኢሉ ናይ መወዳእታ ባሪኽዎም እዩ ቃላይ ቆሮንቶስ ዓጺዎ ንምንታይ حبرت መንፈስ ቅዱስ ኢልዎ መሲልኩም ምክንያቱ ኣዝዩ ኣገዳሲ ምስ መንፈስ ቅዱስ حبرت ዘይብሉ ሰብ ክቅጽል ኣይክእልን ምክንያቱ ንኽልቲኦም ነቦን ንወድን ተኪኡ ኣብ ምድሪ ዝሰርሕ ሕጂ ኩላትና ንፈልጦ ሕጂ ዘመን መንፈስ ቅዱስ እዩ ስለዚ ምስ ተኣውሽጥኻ ዘሎ መንፈስ ምስ ተቐቢልካ ዘለኻ መንፈስ ናይ ግድን حبرت ክትገብር ኣለካ ጳውሎስ ታይሎም ጸጋ ጎይታና ኢየሱስ ክርስቶስ ፍቅሪ አምላክ حبرت መንፈስ ቅዱስ ንጸጋ ጎይታና ኢየሱስ ክርስቶስን ንፍቅሪ አምላክን ኣሲሩ ዝሕዞ حبرت መንፈስ ቅዱስ ዲቲን ኩሉ ሰብ ኩሉ አማኒ ጸጋ ይተቀበለን ዲቲን ኩሉ አማኒ ፍቅሪ አምላክ ይተቀበለን ነው እዚ ክልቲኡ ንብዘለ ዘለና ጎይታ ክትቀበል መዓልቲ ኣባኻቲ ፍቅሪ አምላክ ኢሉ ሮሜ ምዕራፍ 5 በቲ ኣባኹም ሓዲሩ ዘሎ መንፈስ ኣብ ልብኹም ፈሲሲ ዮሐንስ ምዕራፍ 1 ካንተ ከምልአት ጸጋ ብልዕል ጸጋ ተቀቢልና ይድብል እንበር ክንቀበልና አይኮነን ስለዚህ ዝኽልትዩ አውሽጥና አለው حبرت መንፈስ ቅዱስ ጌርካ ተዘይ አሲርካ ያግን ለአንተ ከምሰብካ ያ ምክንያቱ ፌሎውሺፕ ይብልካን ምስ መንፈስ ቅዱስ ነዚ ክልትዩ ዝኣስሮ መንፈስ ቅዱስ ዳስ ዋይ ፕራዮሪቲ ኣብ ህይወትና ክልዎ ዘለዎ መንፈስ ቅዱስ ቅድሚት ክንህቦ ዘለና መንፈስ ቅዱስ ክብርና አምላክ ይሁን ስለዚህ حبرت ማለት እንታይ ማለት እዩ ሽርክነት ማለት እዩ መተሓሓዝ ማለት እዩ ምርዳእ ማለት እዩ ሓደ بزي تحدث زي وسن زي كون مالتي حبرت كنبل كلنا فلازم من منفس قدوس حبرت على نزبل دحر كوينا حدا سب كتصل سلاذ حدر ايكونن كنبب سلاذ حدر ايكونن اذا خلتي مو نحبرتي زمصكا
زغلتيو مس منفس قدوس طبق زغونه حبرت كتقبر مو بوخا نيسوس كريستوس ابي هوتك خغلصو يزدقف باولوس اب غلاطيا خزارب كله وصيت حبروتي وصيت صاوعيتي مجمرتا خلايكا وصيت حبروتي كريستوس او خغلص زغبرو እግዚአብሔር ልንወድ ኢየሱስ ክርስቶስ አባይ ከገልጾ መስፈተወ መስደምን ስጋን ከይተማኸርኩ ናብ ምድር ዓረብ ኮትኩ ኢሉ ስለዚህ ውጽኢት ሕብረቲ ሕብረት ዘይብሉ ሰብ ክግለጸሉ ዲዩ ንማዓሲ ክግለጸሉ አፍልጦ ይብሉን ጳውሎስ ቀዳማይ ደረጃ ውጽኢት ጻውዒቲ አብኡ ዘሎ ሐዋርያዊ ኮሊንግ ናይ ግድን ድሕር ፉልፊድ ክኸውን ክምላእ ኮይኑ ናይ ግድን ክርስቶስ ክግለጸሉ ምክንያቱ ናብ ህዛብ ክርስቶስ ክምስክር ይወጽእ ካልእ ስራሕ ይብሉን كداي وصيت نايمتاي ناي صاوعيتي كلاي جن وصيت ناي حبرتي ونياتو صاوعيت بزي حبرت كقصل ايكلني نصاوعيت ملو غيرو زقم سغع موداتا ديستيني زبصحو نسخا مس منفس قدس زلكا طبق قلاوي صنع حبرتي بخناتات زي تغيرو بسدرا بيت زي تغيرو بعركه محزا زي تغيره بسبعي سبيت زي تغيره ناي مبزحته سب شجر مس منفس قدس دلو حبرتي حجيب زعبه حبرت زبل قنع مردا خنحزالنا نحنتي كاب منفساو تكبارات بيك يركا نعاس لزغبركا انا حبرت علنا ايتبلني خا حبرت ناي كل وصيتي فلوشب ناي كل وصيتي ناي املخو وصيت ناي صلوت وصيت ناي منباب وصيت مس املخ ايزوليشن كون كان بينها غزيه ناي مفلاي وصيت ناي صمونا وصيت ناي حبرت حوات وصيتي فلوشب منبر سلج زمرك اطراي فلوشب الله كايكونن سلج صلخ اطراي فلوشب الله كايكونن فلوشب ناي موداتاي حبرت مس منفس قدس لاستي سلازي كله نبي زوسد دحريلكم كم تباولوس نسب قرنطوس زبلهم صقا غويتا ኢየሱስ ክርስቶስ ፍቅረ አምላክ ሕብረት መንፈስ ቅዱስ ምሳኹም ያሃሉ ኢሉ ባሪኾም ይኸይዱ ስለዚህ ናይ ኩሉ ናበይ ዘምጽተልና ምስ መንፈስ ቅዱስ ጥቡቅ ሕብረት ክትገብር ምስ መንፈስ ቅዱስ ጥቡቅ ሕብረት ምግባር ከንታይ ትምስጢሩ ተልና ኢየሱስ ይግለጽ አፍ ህይወትክ which means ናይ መጨረሽታ ብድሕሪ የለን ትሰማይ ዘሎ ክርስቶስ ቅድሚ ሕጂ ብሰጋይ ረአኻዮን ሕጂ ግን ብመንፈስ አባኻ ይግለጽ ከም ናይ ጳውሎስ ቀዳማይ ኢንካውንተር ምስ ኢየሱስ ጻውዒቲ اب دمشق خرخبو خلو كصوعو تراخيبو امبر مغلاط كوبا يكونن ايفن افراري هو يخيد اب زي ان حراد حريركا ختموت يخا اب انف بلحي اب سيف مالت سلازي وصيت ناي صاوعيتي انكاونتر يكون اتي كاندي انكاونتر كاب حبرت زمصي اب غلاطيا معرف كل تصحيفو زلو قبيصو خ مدرخ وص زغبرو وصيت ناي حبروتي حنسا غويتا مستراخبو كاو قصيلو مس املاخ زغبرو حبرتيو ناب مغلاص ود ኢየሱስ ክርስቶስ እቲዎ that's why unique ኮይኑ ኣብ ምድሪ ኢየሱስ ተገለጸሉ ሰብ unique ከም ጳውሎስ አይተደግመን ንያቱ ክርስቶስ ይተገለጸሉ ስለዚህ ኣብ ማእኸልና ክርስቶስ ክግለጸለይ አይደልን የዝብል ከም ዘየለ እርግጠኛ ስለዚህ ክርስቶስ ኣብ ህይወትካ ሕጂ ስምዑኒ ክነግረኩም ቪዥን አይኮንኩን ዝብል ዘሎ مرأي يكون كذب الله مرأي شجري يقولون كتري أتخلي خان قويتا مقلات جن كالي كريستوس أبي هو تكحجلس كالي ويك درجة باولوس ويك باولوس اللي عليه خطير كريستوس بكذا رؤسه أبا خان ده رؤسه جليسه نزي يسوع كريستوس عمو داتك عليه يزلوا موز حلوه أنا يفكره أبو يفكره رؤسه كان تاي قبر له يقول صلوا نايمو داتا أب كريستوس رؤسه قال صلك أقوله كون لا على تيالله مسباق يكون المود داتا من نقاف يكون المود داتا مزمار يكون المودعة كريستوس أمدر خلها رؤسه أبي هو تكحجلت this is the last سلازم نزخا وتصيت حبرت كايد أمبر دنجت متى كريستوس أيجلت الكالي نسخا دلكاو حبرت أمن قدي إن داوسده نام مقلات ودي يسوع كريستوس يتوقع نسخا أمدري هل أسبت خون سلازم أمدري سب كم متى حبرتي يزنبر